ነጋውስ፣ ከመይ ኣለኹም? ጥዕናኹም ከመይ ትኾኑ ኣለኹም? ሎም መዓልቲ ብናይ ፈጣሪ እንታይ ይበሃል ኢና ክንሰርሕ፣ ብናይ ፈጣሪ ብርሃን ኢና ክንሰርሕ። እቲ ኣነ ብጣዕሚ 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 ዘፍቅሮ። ሰላም ወደቂ ነጋውስ፣ ፈትወኩም እየ፣ ፈትወኩም እየ፣ ፈትወኩም እየ። ንምንታይ ከምኡ እብለኩም ኣለኹ? ድሕን ጽልምት ኢሉ ወይ ብርህ ኢሉ ምስ ፍጥረት ክንብል ኣለና፣ ክንተሓሓዝ ኣለና። ስለዚ ክጽመሙንን ማለት እየ። ሎሚ ብናይ ብርሃን፣ ናይ እንታይ ይበሃል፣ ኣርቲፊሻል ብርሃን ኣይኮነ፣ ብናይ ፈጣሪ ብርሃን። ምክንያቱ ፀሓይ ራ እንዳመፀት ከተብርሃና ድዩ ክጸልወና፣ ሕማምና ክትሓጻጽበልና፣ ከተርስነልና፣ ከተብቁል፣ ከተፍሪ ስለ ትመጽእ ደላ ብጣዕሚ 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 ደስ ዝብል እዩ። ብዙሕ ለውጢ ኣለዎ ካብቲ ቁሪን እቲ ጽልምት ዝበለ ናቱ ነገር ጽቡቅ ኣለዎ እንድዩ ኣብቲ ምጽልማት ከዓ። ግን ሕጂ ብናይ ፈጣሪ ኢና ብርሃን ክንሰርሕ። ሕጂ ንምንታይ መፅእ ኣለኹ ደቂ ነጋውስ መስለኩም? ፍሮግ ኤክስፔሪንስ ዝበሃል ኣሎ። ፍሮግ ኤክስፔሪንስ እዚኣ ትርእይዋ ዘለኹም ስእሊ፣ እዚ መኸወስዶ እዚኣ ትርእይዋ ኣለኹም እዛ ስእሊ እዚኣ እንቁርዖብ እዩ። እንቁርዖብ ፍሮግ ተዳ ኢለ ሕጂ ነቶም እንግሊዝ ደይንፈልጥ፣ እንቁርዖብ ማለት እዩ። እታ ስእሊ እኒሄለት ፈተነ ናይ እንቁርዖብ። ሕጂ እዚ 19 ሴንቸሪ እዩ። እንታይ ይበሃል ነይሩ? እዚ ጥርጥር ነይሩ። ማለት ሲ፣ እንቁርዖብ ዝሑላት ደማት እዮም። ኮልድ ብላድድ እዮም ዝብሎም፣ ዝሑል ደም ዘለዎም እዮም። ሰብ ከዓኒ ኤነርጂ ምሽ ኣነ ኩሉ ግዜ ይብለኩም ንሕና ደቂ ነጋውስ፣ ሓይሊ ኢና ምሽ ይብለኩም፣ ኤነርጂ ኢና። ሕጂ ሰብ ድሕን ሃሩር መይቱ ረሃፅ ርሂፁ ነብሱ የዝሕል። ኦኬ፣ ሕጂ ካብ ክስታይ ካብዞም እንቁርዖብ ተፈለና። እንቁርዖብ ግን ትመሳሰል እያ። ድሕን ቁሪ ኮይኑ ትቆርር፣ ድሕን ሙቐት ኮይኑ ትሞቕት። ከምቲ ኢንቫይሮንመንት ፈጣሪ ፍልይ ገይሩ እዩ ሰሪሕዋ። ኦኬ፣ ምክንያቱ ገዛ፣ ከምዚ ኮንዲሽን፣ ኤር ኮንዲሽን ገለ መልታት ገይራ ከተዝሕሎ ገዛ ኣይትኽእልን እያ። ምክንያቱ ሰብ ካብ እንስሳ ንእሽተይ፣ እንታይ ይበሃል ክውን ይብል እዩ፣ ብልሕ ይብል እዩ ዝበሃል። ኤኒወይ ኣነ እኮ እንስሳ ይበልሑ እየ ዝብል ብድኾነ ካብ ሓደ ሓደ ሰብ ብሕልፊ። ሕጂ ኣብኡ ከለኹ ክዛረብ ደልየ ዘለኹ ሎም ቅነ፣ ኦኬ፣ ዲና ሙፍቲ ዝተባህለ ሰብኣይ ናይ ፎሬን ሚኒስተር እዩ። ብኡ እየ ክዛረብ ደልየ ዘለኹ። ኩሉ ሰብ ተሰሚዑ፣ ኣነ ተሰሚዑኒ፣ ጽሒፈ ኸማ ናፍቲ ናቱ ፔጅ ናይ ፌስቡክ ኣብኡ ጽሒፈ። ምክንያቱ፣ ንምንታይ ክዛረቦ እየ ኣብዚ ሕጂ ክዛረበለን ደልየ ዘለኹ። ኦኬ፣ እዚ ዝግበር ዘሎ ኣብ ኤርትራ ብፍሮግ ተመራሚሮም ዶኪመንትድ ዝኾነ ሰብ እንግሊዝ ዘንብብ ድዩ ዋላ በቲ ናትኩም ቋንቋ፣ ፈተነ ድዩ ዝበሃል ኤክስፔሪመንት፣ ኦኬ፣ ናይ ፍሮግ ኢልኩም ብዝበለፀ ካብዚ ኣነ ዝገልፀልኩም ደቂ ነጋውስ ዝበለፀ ከተዕብይዎ ትኽእሉ ኢኹም። ግን ብጣዕሚ is very serious እዩ፣ ክንሰርሓሉ ክንክእል ኣለና። ሕጂ ኣብዚ ኣላ፣ እንታይ እዩ ዝበሃል ክብለን ዝደለኹ። ኤኒወይ በዚ ክጅምር እየ እሞ መጀመርታ ሓደ ነገር ክንፈልጦ ዘለና፣ እዚ ሰብኣይ ተዛሪቡ ምሽ፣ ኦኬ፣ መጀመርቱ ይኮነን ተዛረበ፣ ግን፣ እቲ ይቅሬታ ክብል ዘለዎ ንሓደ ክልተ ሰባት ኣይኮነን፣ ንሙሉእ ኤርትራ ስለ ዝረገፀ ክብል ኣለዎ። ኦኬ፣ ግን ንምንታይ ድብል? ቅድሚ ሕጂ ኩላቶም ኢሎሞ እንድዮም፣ ኣብይ ኢልዎ፣ ኢሳያስ ኢልዎ፣ ብዙሓት ሰባት ኣለዉ ከዓኒ፣ ሃሱሳን ከዓ ድብልዎ። ሓድሽ ነገር ኣይኮነን። እንታይ ደኣ ሓድሽ ገይርዎ ሕጂ? ንዓይ እንታይ ሓድሽ ገይርዎ ክዛረብ እንዴ? ክንፈልጥ ስለ ዘለና ማለት እዩ። ምክንያቱ ኣብ ፖሊስ ክኣስሩኻ ከለዉ ጉድ ካፕ ባድ ካፕ ዝበሃል ዋላ ኣብ ፍላም ከማን ሪኢኹሞ ድኾንኩ፣ እቲ ሓደ ጥዑይ ወታደር ይኸውን፣ እቲ ሓደ ኻን፣ እዚኣ ኣጽንዕዋ ፕሊስ፣ እዚኣ ከይትርስዕዋ። እቲ ሓደ ጽኑሕ ጥዑይ ፖሊስ ይኸውን፣ እቲ ሓደ ኻን፣ ደይ ጥዑይ ፖሊስ ይኸውን፣ ሕማቕ ተባኣሳይ ከማራምረካ፣ ሃርመካ፣ ደፋፍኣካ፣ እቲ ሓደ ኻን ግደፎ እንዶ ባሃይ ከማይ ከምጸሉ እየ። ኣነ ኣጆኻ ድሓን ቀስ ኢልካ ክትዛረብ ትኽእል ኢኻ፣ ቴክ ዩር ታይም ገለ ዝብለካ። ሕጂ ከምዚ ድጻወቱ ኣለዉ። ኣነ ከምኡ ኮይኑ ዝስምዕኒ ሕጂ ኣብይን እዚ ፎሬን ሚኒስተርን፣ ጌም እጻወቱ ኣለዉ። ኦኬ፣ ንዑስ ክንፈትኖ ንህዝቢ ኤርትራ ኣበይ ዘሎ ተዳኺሙ ድዩ? ኣላሽ ኢሉ ድዩ? ወይ ከዓ ኣሚኑ ድዩ ምሳና ክሕወስ? ዓባይ ኢትዮጵያ ወይ ዓባይ ትግራይ እቲ ሕልሚ ናታቶም እንድዩ። እዚ ሓድሽ ኣይኮነን፣ you know፣ ንሓደ ሓደ ሰባት ሓድሽ ይኾን እምበር እዚ ናይ ነዊሕ ኩሉ ሰብ ዝዛረበሉ ዝነበረ እዩ። ግን ብውሽጢ ውሽጢ ብትሕም ትሕም ተመስገን ፈጣሪ ኣነ ብለኩም እየ ከም ሕጂ ዝጠዓመ ግዜ የለን። ሕጂ ሰብ ብኦፐንሊ ክዛረብ፣ እቶም ደቂ ነጋውስ ከማን ንሕድሕዶም ክጫነዉ ክራኸቡ ጀሚሮም። ምክንያቱ ዋው ኢሉ ማለት ክበራበሩ ጀሚሮም። ደይነበረ ኣይኮነን። ሓንቲ ድበለፀት ዝተፈለየት ዝገብራ እዚኣ እቶም ድሕምሞም ኦኬ ክስታይ ክኾኑ ጀሚሮም። ብድኾነ ኣነ ነዚ እሞ ክኸዶ እየ ኦልሬዲ ኢለ ገሊፀልኩም ክኾኑ ነቶም ደይርዳእኩም ኣነ ክገልፅ ደልየ ዘለኹ በዚ እዚ ዲና ሙፍቲ፣ ዲና ናይ ሰበይቲ ሽም ይሃጥም። ዲና ሙፍቲ ከምኡ ዲና ኢልካ ክትፅውዖ ከለኻ እቲ ትርኢቱ ሲ ደይመሳሰል። ብዝኾነ ዲና ሙፍቲ ኢሉ ኦኬ ክብረት ኤርትራውያን ሲ ብናፅነቶምን ብባንዴርኦምን ብዓዶምን ክብረት የብሎምን ኢሉ። ዋ እዚ ዓባይ ኪክ እያ፣ ዓባይ ስካልቾ ዓባይ ወይ ከዓ ኣፍንጫኻ ምሽ ደርሱንኻ ኣሎ ካርምኻ ከሎ ቦክስ ኣፍንጫኻ ምሽ ተዘዘዝ ደብለካ ከምኣ እያ። ኦኬ ግን ንሱ እንታይ ሰዲድዋ ይፈልጥ እዩ፣ መላእኽቲ ፍሉጥ እዩ፣ ፀወታ እዩ እዚ። ኦኬ ኣብዚ ክንረኽቦ ኢና። ኦኬ ሕጂ እዚአን ከ ኣለዋ ንብዚኣ ከዓ ኤክስትራ ዝገበርኮን። ኦኬ ኤርትራ ዋጋ ተኸፊሉላ እዩ ህዝቢ። ምሽ ሓደ ሰብኣይ እዚ ደቂ ነጋውስ ክንነቕሓሉ ክንክእል ኣለና። ፕሊዝ ናብ ናይ ሃፀይነት ኣይንኸይድ። ኦኬ ሓደ ሰብኣይ ክገዝኣካ ወይ ንሓደ ሰብ ክትእዘዝ ናይ ሃፀያዊ እዩ፣ ናይ ነጎስ ነገስታት። እዚ ኣነ ኢንፎርሜሽን ሲ ወሪዱንስ ነጊረኩም ኣለኹ እዚ ነገር እዚ ከም ዝርከብ። ብዝኾነ ህዝቢ ኩሉ ኤርትራዊ ከፊሉ እዩ፣ ደሙን ገንዘቡን ግዜኡን ደቁን ስድርኡን ከፊሉ እዩ። ኦኬ እቶም ዝተዛረቡ ከማን ናቱ ትንታነ ኣለዎ። ኣነ ክትንትነልኩም እየ ሓደ መዓልቲ ብቴሪ እቶም ከምኡ ዝበሉ ንምንታይ ከምኡ ኢሎም። ኦኬ ሕጂ እቲ ኤኒዌይ ኣነ ጌጋ እዩ ከምኡ ኣብኡ ክትቀርብ ከማን ኣይግባኣን እንድዩ። ምክንያቱስ ምስቲ ደረጅኡ እንዲኻ ትኸዶ። ብዝኾነ ኣይበሃልን እዩ። እቶም ዝስዕስዑ ዘለዉ ኣነ ኣብ ናይ ተደመር ሰሪሐዮ ነይረ መጀመርታ እዚ ክመፅእ ከሎ 2018 ኣብይ ክመፅእ ከሎ ንደመር ንደመር ክብል ከሎ ኣነ ቪድዮ ሰሪሐ ተደምረናል ክብል ከሎ ናይ ምድማር ዘምፅኦ ቅልውላው ኢሉ መስለኒ። ምድማር ትብል እያ ናብቲ ናተይ ኬድኩም ርአይዎ። ምክንያቱ ሓቆም እዮም እቶም ካብ ትግራይ ዝውለዱ ናብ ትግራይ ክኸዱ፣ እቶም ናብ ኦሮሞ ዝውለዱ ናብ ኦሮሞ ክኸዱ፣ እቶም ካብ ኣምሓራ ዝውለዱ ከዓኒ ናብ ኣምሓራ ክኸዱ። ሕጂ ንሕና ኤኒወይ ኣነ ክዓቢ እቶም ተጋሩ ዝበሃሉ ሕጂ ተጋሩ ተባሂሎም እምበር ዓጋመ ይበሃሉ ነይሮም ወይ ከዓ ከም ኢትዮጵያውያን እዮም ዝፍለጡ ነይሮም። እቶም ካልኦት በኣምሓርኛ ቋንቋ እንዳተዛረቡ ንዓና የባሳብሱና ቆትሉና ገለ ነይሮም። ኩሎም ኢትዮጵያ ኢልና ኢና ንፅውዖም ነርና። ሕጂ ኮነትን ኤርትራ ኤርትራ ተባሂላ ኣነ ኤርትራዊት ምዃነይ ቅድሚ ኤርትራ ነፃነታ ምውሳዳ ዝፈልጥ ሰብ እየ። ኦኬ ኣነ ኤርትራዊት ኢለሲ ይካታዕ ነይረ። ኦኬ ናብ ዓለም ኣነ መን ምዃነይ ኣነ እየ ንዓለም ክነግሮ ዘለኒ፣ ምሽ ኣነ ኣይ ዓለም ክነግረኒ። ሪቨርስ ኣይትግበርዎ። ብዝኾነ ብዙሕ ዋላ ፈላጣት ባህልቲ ከማነይ ኣለዉ ንሰብ ኣንፈቱ ደስሕትዎ። ብዝኾነ ኤርትራ ኩሉ ግዜ ኤርትራ ምስ ነበረት እያ። ኦኬ እዚ ብድኾነ ናይዚ ሰብኣይ እንዲና ክንዛረብ መፂ ተዛሪቡ ዶ? ንምንታይ ተዛሪቡ? ታስኪ እዩ፣ እስካላ እስካላ መስርሕ እዩ፣ ስርሖም ሰርሑ ኣለዉ። ግን እቲ ሰብ ኦኬ ነነብቲ ተወለዶ ድሕን ካብ ክልተ ተወሊድካ ንዓኻ ማዕረ እዩ። ዳትስ ዋይ ናይ ዜጋ ወይ ከዓ ኣብኡ ድሕን ተቐሚጥካ ነቲ ሰብ ነቲ ድሕምሞ ነቲ ወደባት ናይ ግድን እዩ ክትቅይሮ። ኦኬ ድሕን ሕማቕ ኮይኑ ደካማ ኮይኑ ክቅየር እዩ ድኹም ድሕን ኮይኑ። ኦኬ ዳትስ ዋይ እዚኣ ሕጂ እታ ክንዲ ምንታይ ደኺሞም ኣሎም እንድያ። ኣይ ቲንክ ከም ደይደኸሙ ኤርትራውያን የርእዩ ኣለዉ። ምክንያቱ ኣብ ሓዊ ኣብ ከብዶም ፋየር ከም ዘለዎም ይርኣዩኻ ማለት ሲ ዶሜስቲኬትድ ኣይገበርዎም። ዶሜስቲኬትድ ማለት ናይ ገዛ እንስሳ ኣይገበርዎምን ኣለዉ። ሶ እታ ፋየር ኣላ ብጣዕሚ ፅቡቅ እዩ ከምዚ ክትርኢ። ግን ስቲል እዚ ቸክ ክግበር ኣለዎ። ምክንያቱ ኩሉ ግዜ ኣብ ውሽጥኻ ኣትዮም ስለ ዘዳምኾሙኻ ንዓኻ መሲሎም ንምንታይ ጥቕሚ ስለ ዘላቶም። ኦኬ ሓቆም እዮም ከዓ። እዚ ክንርዳእ ክንክእል ኣለና። ንሕና እንታይ ንደሊ? ኣነ ኩሉ ግዜ ደቂ ነጋውስ ድብለኩም ንሕና እንታይ ንደሊ ክንፈልጥ ክንክእል ኣለና። ምሽ እቶም ካልኦት እንታይ ይገብሩ ኣለዉ? ኖ እቶም ካልኦት ዝገብሩ ዘለዉ እሳቶም ናቶም ንዓታቶም ደዋፃፆም ይገብሩ ኣለዉ። ድሕን ካፍትን ካፍትን ዝውለዱ ኮይኖም ናይ ግድን ኣብትን ካፍትን ካፍትን ሓደ ክኾኑ ድዩ ዋላ ኮንፊስ ክኾኑ ድዩ ብዙሕ ነገራት እዚ ሰብ ወፂኡ ዝዛረብ ዘሎ ለላቱ እንታይ ዝበሃል እዩ። ብድኾነ ሕጂ ብዙሕ ተዛሪበ። ኣይ ቲንክ 9 ሚኒትስ ተዛሪበ። ነዚ ዳርጋ እታ ዝበልኩኹም እሳ እያ። ግን በዚ ተር ኢለ ክኸዶ እየ፣ ምናልባት ሓሊፈዮ ከይኮን እምበር ከምኣ ኢለ ተዛሪበ ምስ ከድኩ ነይረ። ግን ሓንሳብ ሓንሳብ ክሰምዖ ከለኹ እብል ዋው እዚ ደኣ ጎዲሉኒ ስለ ዝብል እየ። ደቂ ነጋውስ ፈቶክመ ፈቶክመ ሸር ግበርዎ፣ ሸር ትገብርዎ ኣለኹም ብጣዕሚ ፅቡቅ። ማእታን ብሓንሳብ ክንዓቢ ብሓንሳብ ክንፈልጥ ድልዋት ክንከውን ማለት እዩ። ኦኬ፣ ዋጋ ከም ዝኸፈለ ነጊረኩም እየ። ምሕንፃፅ ምእላም። ኦኬ፣ ኤኒወይ እንታይ እዩ ፈተነ እንቁርዖብ? ሕቶ ናይ ፈተነ ናይ እንቁርዖብ ክነግረኩም እየ። ኦኬ፣ እንቁርዖብ ኣብ ውዒ፣ ሕጂ ኣብ ውዒ ማይ ስምዑኒ ፕሊዝ፣ እዚ ቨሪ ኣገዳሲ እዩ። እዚ ኣብ ውዒ ማይ እንተ ኣእቲኻያ ነቢሩ ነጢሩ ማለት እዩ። እየ ነጢሩ ይወፅእ። ኦኬ፣ እንቁርዖብ፣ ኦኬ፣ እዚኣ እንቁርዖብ እዚኣ ኣብ ውዒ ማይ ድሕን ኣእቲኻያ ነጢራ እያ ትወፅእ። ኦኬ፣ ኣብ ዝሑል ማይ ድሕን ኣእቲኻዮ ግን እዚ ክብረ ህይወቱ ንኸድሕን፣ ኦኬ፣ ንህይወታ ንኸተድሕን እታ እንቁርዖብ ኣብ ውዒ ማይ ድሕን ኣእቲኻዮ ነጢራ እያ ትወፅእ። ኦኬ፣ ግን ንብሉ ነይሮም ካልእ ነይርዎም በስ ተራቂቆም እታ ተመክሮ ተመኪሮም ዲና እታ ኤክስፔሪንስ ሰሪሖማ ኣብቲ እንታይ ይበሃል ኣብቲ መልሲ መፂኦም ማለት እዩ። ኦኬ፣ ህይወቱ ከድሕን ግን እቲ ማይ ነጢሩ እቲ እንቁርዖብ ኣብቲ ማይ ውዒ እቲ ከብሎ ዋላ ብሃፋ ከመን ጥቓ እቲ ማይ ውዒ ድሕና ኣቕሪብካዮ ይርሕቕ፣ ካብቲ ደውዕዮ ዘሎ ይርሕቕ እዩ። ኦኬ፣ ግን ነቲ እንቁርዖብ ኦኬ ኣብቲ ማይ ዝሑል ድሕን እቲኻዮ፣ ኦኬ፣ ነቲ ማይ ዝሑል ከዓ ዓው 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 ካብ ሓደ ናብ ክልተ ናብ ሰለስተ ናብ ኣርባዕተ። ሕጂ እቲ እንቁርዖብ ኮልድ ብላድድ ምሽለኩም ዝሑል ስለ ዝኾነ እቲ ደሞ ነቲ ኣከባቢኡ እንዳመሰለ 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 ይኸይድ። ነቲ ከባቢ ይመስል ካብ ሓደ ናብ ክልተ ናብ ሰለስተ ናብ ኣርባዕተ ናብ ሓሙሽተ ስጋብ ከይተረድኦ ዝነድድ ክወፅእ ስጋዕ ደይክእል ይኸውን ማለት እዩ። ኣስተውዕሉ። ሕጂ ከንብባ ህይወቱ ከድሕን ድሕን ኣብ ማይ ውዒ ይነጥር ኢልና ምሽ? ኦኬ፣ ግን እቲ ማይ ካብ ዝሑል ጀሚርካ እንተ ኣውዒኻዮ ግን ይለምዶ ይለማመዶ። ኦኬ፣ ሕጂ እዚኣ ቨሪ ኢምፖርታንት እያ። ካብዚኣ ንላዕሊ እዚኣ ንዓኹም ክትኣኽለኩም ትኽእል እያ። ኦኬ፣ ምክንያቱ እዚኣ ምልእቲ እያ። ኦኬ፣ ሕጂ ንህዝቢ ኤርትራ በብንእሽተይ በብንእሽተይ የላማምድዎ ኣለዉ። ከላማምድዎ ፀኒሖም እዮም። ካብ ወዲ ምድሂን በራድ ኣትሒዝካ ዳሕራይ ኣቡች ምስ መፀ ዋ ነዚ ድዮም 30 ዓመት ዳኒ እንካ ድሓኒ ተባሂሉ እስኻ ድሌትካ እስኻ ምርሓና እስኻ ሰብ ኣይተሰኣነን። ግን እዚ ኩሉ ከምዚ ናይ እንቁርዖብ እዩ። ነቲ ሓዊ ቀስ እንዳበሉ ዓው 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 እዮም ዘብሉ ኣሎ። ኣነ ድዛረቡ ሕጂ ምዛ ቀዳመይቲ እንታይ ይበሃል ሰንተንስ እዚኣ ፅሕፍቲ ምስኣ ኣተሓሕዝዋ ፕሊስ ጠጠው እንዳበልኩም። እዚ ትምህርቲ እዩ፣ ኣብ መዓልታዊ ናብረኹም ከማን ክሕግዘኩም ዝኽእል እዩ። ኦኬ፣ ብዓብዮ ብዓብዩ ኻ እንታይ ይካየድ ኣሎ ዋላ ኣብ ዓለም ከማን ከምኡ እዮም ዝገብሮ ደሎ ሕጂ ኣብዚ። ኦኬ፣ ኤርትራውያን ደቆም ይህቡ፣ ደቆም ሂቦም እዮም። ደቅኻ ደይምልስ እንዳንፈለጥካ ትህብ ኖ። ኦኬ፣ ግን በብንእሽተይ በብንእሽተይ እቲኦም ከማን ተሰውኡስ ካብቲኦም ዶ በሊፆ ረአ ሓደ ቅድሚ ሕጂ ሰሪሐዮ ድየ ስራሕኮን ፅሒፈዮ ኣለኹ ድየ ኣይደኖ። ኢሞሽናሊ ብስምዒትካ ኢሞሽናሊ ብላክሜል ዝበሃል ነገር ኣሎ። እቲኦም ኣሕዋቶም ከማን ከይዶም ድዮም እዚኣቶም ተኸዱኸ ኣብዚ ከምዚ ፀወታ ተገይሩ እዩ ሳዋ። ኦኬ፣ በቲ ውግእ ኣሎ እንዳተባህለ እቲ ኣሕዋትኩም ደምፅዎ ከይውሰደኩም እንዳተባህለ ኩሎም ኣሕዋት እዮም። ኣነ ነጊረኩም እየ፣ ኩላቶም ኣሕዋት እዮም። ኦኬ፣ ሃፍታም ሃፍታም ይፈልጥ፣ ተምሃራይ ተምሃራይ ይፈልጥ፣ ዶክተር ዶክተር ይፈልጥ። እዚ ኣብ ርእስኹም እትዎ ይፋለጡ እዮም። ግን ኣብ ውሽጦም ስምምዕ ክህልዎም ከይህልዎም ካልእ ጉዳይ እዩ እምበር ኣይራዳድኡን እዮም ከይትብሉኒ፣ ይራዳድኡ እዮም። ሓደ ኣጀንዳ እዩ ዘለዎም። ኦኬ፣ ክነብሩ ተደኣ ኮይኖም ሓደ ኣጀንዳ እዩ ዘሎ፣ ነቲ ህዝቢ ፀቒጦም። ብዝኾነ ኤርትራዊ ደቁ ይህብ መሬቶም ምሕር መሬቶም ሕዲግዎም እሱ ኢሎም። እታ ከምዛ ናይ እንቁርዖብ እያ፣ ቀስ ቀስ እንዳበልካ ተሓዊ ዓው ዓው ተብላ። ኦኬ፣ ቀስ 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 ኣብያ በፂሓ ዘላ መዓስ ኢና ክንነድድ ዲና ዋላ እንታይ ኣይፈልጥን። እዚ ክንሰርሐሉ ኣለና። ሕጂ እኮ ዳርጋ እቲ ሰብ እንዳተረድአ ዎ ክብል ጀሚሩ ኣሎ። ግን ሓፍ ኢሎም ክወፁ ከለዉ ከዓኒ ኣለዉ ከዓኒ ድደቕስዎም ከ ኣለዉ። ከምዚ ማርቴሎ ውፅእ ክብሉ ከለዉ ድቁስ፣ ውፅእ ክብሉ ከለዉ ድቁስ ዘብሎም ነገር ኣሎ። ብዝኾነ መሬቶም ተሓዲጎም ተጠሊሞም ተጠሊሞም ብጣዕሚ እንታይ ይበሃል እያ እዚኣ ቨሪ እንታይ ይበሃል እያ እዚኣ ቨሪ ኢምፖርታንት እያ እዛ ምጥላም። ኦኬ፣ እዛ ምጥላም ብጣዕሚ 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 ድሕን ተጠሊምካ ትሮማ ኣሎ። ትሮማ ማለት በሰላ። በሰላ ኣብ ልዕሊ በሰላ ኣብ ልዕሊ በሰላ ብጣዕሚ ከም ተጠለሙ እዚ ኣነ ኤግዛጀሬት ኣይገብርን ኣለኹ። ተጠሊሙ እዩ። ምክንያቱ ህዝቢ ኤርትራ ነዚ ዘሎ ኩነታት ኣይጠፍእን። ብፁዓት መላእኽቲ ወዲቖሞ እቲ መሬት ነዚ ዘላቶ ከውሒ ዜሮ ገይረያ ድበለና ዜሮ ዝገበራ ንዕኡ ኣነ ኣይመስለንን። I don't know ንዓኻትኩም ድሕን መሲልኩም ንዓኹም እስኹም ከማን ፈጣሪ ክትሓስበኩም እያ። ኦኬ፣ እቶም ጌጋ እንዳረኣዩ እሲሎም ዘለዉ ወይ ኣብ ውሽጢ ጌጋ ኣባኻ እዚ መርገምቲ ይኮነን፣ እዚ ፋክት እዩ። ምክንያቱ ዓለም ተዳላድለና እያ። ኣባኻ ይረኸብካን 100% ኣብ ውላድካ ክትረኽቦ ኢኻ። This is fact። ኦኬ፣ ኣነ ብለኩም ኣለኹ። ዓለም ኣዳላዲላ እያ ሰሪሓትና። እቲ ክፉእ ዝገበርካዮ ሰብ ከማኒ ካብኡ እዩ ዝምሃር። ኢንፋክት ዝለዓለ ኣንደርስታንዲንግ ናይ ላይፍ ይህልዎ። ብዝኾነ ኣብ ካልእ ከየትወኩም። ኦኬ፣ ሕጎም ተገቢጡ ንሕና እቲ ዝለዓለ ምሽ እንዶ ንኤርትራ ንዓለም ዝሃባ ህዝቢ እዩ። ንዓለም ሕግን ፍትሕን ዝሃቡ ዝፈጠሩ ሰብ እዩ። ግን ሓደ ዓሌት ንኤርትራ ኣጥፊኦሞም፣ ኣጥፊኦሞም። ኦኬ፣ ብድኾነ ሕጎም ተጠዊ ባሕር ምሳኻ ፈቃራት መሳኪን ልክስክስ እንዳበሉ እዮም ከዓኒ እዚ ኩሉ ዝገብርዎ። ኦኬ፣ ኣብ ባሕሪ ኣትዩ ብዙሕ ሰብ ኣብ ባሕሪ ኣትዩ ሓደ ሰብ ተዛረበሉ የለን። መን እዩ ክዛረበሉ ዘለዎ? እቲ ነቲ መንግስቲ፣ እቲ ነቲ ዓዲ፣ ኣነ መንግስቲ ሓደ ሰብ፣ ኣነ ብዙሓት ሰባት ኣለዎ ኖ መንግስትና መንግስቲ፣ ኣይ ናይ መንግስትኻ ድሕን ደይካትዓልካ ኮይኑ ንዓኻ ደይዛረበካ ኮይኑ እንዳተቃለልካ ባሕሪ እንዳኣተኻ ካርሾሊ፣ መዓት ህዝቢ ኣብ ካርሾሊ ኣሎ። መንግስቲ ድሕን ኣሎ ንምንታይ ንዓታቶም ደይሓተተሎም? መን እዩ ግን ነዚኣቶም ደተባብዖም ደሎ? እቶም ብድሕሪት ኮይኖም ኣጆኹም ዝብሎም ነዞም ሓደ ጉርቦ እዚኦም ከማን ክጣየቀሎም ክኽእል ኣለዎ። ኦኬ፣ መን እዩ እዚ ወፂኡ ክብረት የብሎም ናብ ነብሶም ዝብል? እዚ ብጣዕሚ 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 ኬፍ ዘይህበካ፣ ኬፍካ ኣይትበሊ ተባሂለ እየ። ባህ ደይብለካ፣ ቃሕ ደይብለካ፣ ቃሕ ደይብለካ ኣይኮነን፣ ቃሕ ከማን ክትቀርብ የብልካ ናብዚ። እቲ ኬፍ ከዓኒ ኩነታት እዩ። ሓል ኬፍ ሓል እዩ ተዳሉ ከመይ ኣሎ ናብራኻ ማለት ኬፍ ከመይ ማለት እዩ። ኤኒወይ ወዲ መድሂን በራድ ኤርትራ ዋጋ የብላን ኢሉ እዩ። ዋጋ የብላን ኤርትራ ኢሉ እዩ ተዛሪቡ፣ ዜሮ እያ ኢሉ እዩ። ኦኬ፣ የብላን፣ ኩሉ በሪሱ፣ ኩሉ ነይራ የላን፣ ኩሉ ኢሉ ኣቃሊልዋ። እሱ ኣቃሊሉና። ሕጂ እሱ ድሕና ኣቃሊሉ። ነዚኦም ሓደ ሓደ ሰባት ሲ ባንዴራ ከምዚ ዝገበሩ፣ እሳቶም ናታቶም ሕማም ኣይደን እቲ ርእሶም ከማነይ ጥዕኖም ከማነይ ክጣየቐሎም ኣለ ድብል። እቲ ሓደ በቲ ተጸሊሉ ኢልካ ኩሉ ሰብ ኣይጽለልን እዩ። ባዕሉ ባዕሉ እቲ ኣነ መራሒኹም እየ ወይ ከዓ እሱ መራሒና ኢልኩም ተኣምኑሉ ዓድኹም ዜራ ዋጋ የብላን ኢልኩም፣ ኮንትራት ከማን ኣይሃብኩምንን ኢልኩም። ናይ ኦቨን፣ እታ ናይ ኦቨን ናይ እንታይ ይበሃል? ኦልሬዲ ሲ ላዕሊ ገይርዋ እዩ፣ ግን ኣይተሰማዓኩምን። ፍርሒ ድዩ? ኦኬ፣ ዋላ ሕጂ ኤርትራውያን ፍርሓት ገለመታት ይበሃል ኣሎ። በዞም ሓደ ሓደ ኣነ ኣብኡ ክኸይድ ኣይደሊን እየ። ፍርሒ ድዩ ዋላ ተፃዋርነት? ተፃዋርነት፣ ምክንያቱ ክትፃወር ኣለካ ተባሂሉ እቲ ኮንዲሽን ተገይሩ እዩ። ኪዱ ኣብቲ ናይ ቀደም ቪድዮ ፓቭሎ ዶግ ኢለ፣ ናይ ፓቭሎ ዶግ ኣውፅኤ ከመይ ንሓደ ነገር ኮንዲሽን ትገብሮ፣ ንሰብ ይኹን ንሰበይትኻ፣ ንዓርግኻ፣ ንዓድኻ፣ ንህዝብኻ፣ ንኸልብኻ፣ ወሬቨር፣ ከመይ ጌርካ ኮንዲሽን ትገብሮ ኣነ ሰሪሕልኩም ነይረ። ኣብኡ ሄድኩም ተምሃሩ፣ ከመይ ጌርና ኣብዚ ኩነታት በፂሕና ከም ዘለና ከተላልዩ ማእታን ደቂ ነጋውስ። ኦኬ፣ ሶ ባዕሉ ዝበሎ እዩ። ኣነ ድሕን እዛ ገዛይ ኣቃሊለያ፣ ኣነ ነዛ ገዛይ ድሕን ኣቃሊለያ፣ ካልእ ሰብ መፂኡ ንዓይ ገዛይ ከኽብረለይ እዩ ወይ ደቀይ ከኽብረለይ? ኖ። ኣነ ዝኾነ ሰብ ደድመፀ እታ ጓለይ ውሰዳ፣ ገዛኹም ተወልለልኩም፣ እታ ጓለይ ውሰዳ ትዋግኣልኩም፣ ሸጦም እኳ እዩ ደሎ። ሶ እዚ እንታይ እዩ ዲና ሙፍቲ ድበሎ፣ ቀዳማይ ነገር ዋላ ኢሉ ከማን ኣሉ ኢሉ ሓሶት ኣሎ። ንሕና ከም ፍልይ ዝበልና ሰባት ኢና። ኤርትራዊ ዋላ ንእሽተይ ኮንካ ክትበኣስ ከለኻ ወይ ከዓ ምሽ እምኒ ትሰደሉ ንሓደ እምኒ ሰዲዱልካ ከሎ ድሕን ኣይሰደዱልካን ኢልካ ዝያዳ ኢኻ ትሃርሞ፣ ዝያዳ ኢኻ ትበኣሶ። እዎ ሰዲደልካ ተጋገ እሞ እንታይ ክትከውን ኢኻ ገለ እሞ ዳሕራይ መዓልቲ ከምኡ ከይትገብር ክላስኻ ገለ ኢልካ ትኸይድ። ሓሶት ኤርትራ። ኣነ ሕጂ እዚኦም ደለዉ ኣነ ኣይፈልጥን፣ ግን ንሕና ከምኡ ኢና ዓቢና። ንምንታይ ትሕሱ? ኣብዚ ዲግነት ኣሎ። ኮለለለለለለለለ ኢልዋ። ግን እቲኣ ድሙ ወፂኣ፣ እቲኣ ነገር፣ እታ ኢንፎርሜሽን ወፂኣ፣ ውሓጥዋ ኢልኩም እዩ። በቲኹም ጸሊእኩም ውሓጥዋ። ከምኡ እዩ ዘሎ፣ ከምኡ እዩ። እንታይ ክትገብሩ ኢኹም? ናትና ጉዳይ እዩ። እዚኣ ፀሓይ ኪድ ምፅእ ትላል ኬፍ ደለዋ። በዝኾነ እዛ ኬፍ ሲ ከተባእሱ ኣቱም ደቂ ነጋውስ ኢኖ ኣይትፅልእዋ። ኬፍ ፅቡቅ እዩ። ፕላስ፣ ናትና ንሕና ድሃብናዮም ኢኻ እቲ ቋንቋ ናትና እዩ። ድሕን ናይ ብሓቂ ፅኒዕኩሞ ናትና እዩ። ካባና ዝኸደ ሴሜቲክ እዩ። ንሕና ከዓ ንኸዓ ነጊረኩም እየ። ካብ ሓማውያን ሰማውያን ዝተሓዋወስና ህዝቢ ኢና። ኦኬ? ኦኬ። ምክንያቱ ከምዚ ፀጥ ኣይንበል። ኦኬ፣ ንሕና ሃፍታማት ኢና፣ ብዙሕ ነገር ኣለና፣ ብዙሕ ሃፍታማት ኢና። ኦኬ፣ ብኩሉ ኩሉ ነገር ኣለና። ኣብ ናትና እንታይ ይበሃል፣ ኣብ ናትና፣ ጅን። ኦኬ፣ ካብ ካልእ ከማን ኣለና። ብድኾነ እንታይ ይብል ኣለኹ? ብዚ ከዓኒ ዝመለሰሉ የለን እዚ ፈተነ፣ ዝመለሰሉ የለን ነዚ ፈተነ። ኦራይት። ኦኬ፣ ሓድሽ ኣይኮነን። ነይርዋ። ሓድሽ ኣይኮነን፣ ጥራይ እቲ ሓዊ እንዳሓየሎ ይኸይድ። ኦኬ፣ ሓድሽ ኣይኮነን። እዚ ፈተነ ዝገበሮ እዚ ሙፍቲ፣ እዚ ጥራሕ ከይወድቕ፣ እዚ ሙፍቲ ዝገበሮ ሓድሽ ነገር ኣይኮነን። ኦኬ፣ ጥራሕ ይፍትነና እዩ ዘሎ። ኦኬ፣ እዚኣ ክውሕጥዋ ድዮም ክወስድዋ ድዮም ኣበይ በፂሕና ኣለና እዮም ክፈልጡ ደልዮም። እዚ ኩሉ ተደሚርና ኢልና ዓዶም ኣቲና፣ ወተሃደራት ተሓዋዊሶም፣ ኣንስቶም ሽኮሪናታት ክንሓዋውሰን ኢና። ኣሰብኡት የለውን፣ ታንተ ኩለን ሃዲሞም እዮም። ሕጂ እንታይ ተሪፉና ኣሎ? ኣረጊትን እንታይ ድብሎ? ኣረጊትን ቆልዓን ጥራሕ እዩ ተሪፉ ደሎ። እቲ ቆልዓ ምስ ተበለ ኣምሓራይ ክርኢ እዩ። ኣብ ኦልሬዲ ከዓ ኣብቲ ኣንኮንቸስ ከዓ ናይ ኣምሓራ ግዝኣት ከዓ ስለ ዘሎ ቀልጢፉ ክንበርከኸልና እዩ። ዌክ ኣፕ፣ ዌክ ኣፕ ደቂ ዳናጋውስ፣ ዌክ ኣፕ። ኦኬ፣ ብጣዕሚ ዝሕዝነካ ምሁራት ኢና ዝብሉ ዋላ ገለ መልታት ኣለዉ። ዋላ ሓንቲ ኣይገብሩን እዮም። ኣነ ክፈልጥ ድደለሲ ሓደ ጉሩብ ቦድሕና ኣለዉ። ክንደይ ሰባት ኣለዎም ዓዊሎም ክዛረቡ ኣለዎ። ክንደይ ዓመት መንበር ኮይኖም፣ ክንደይ ከገንዘብ ኣኪቦም። እሱ ኢለ ኣነ ሕጂ ኣነ እኮ ክብለኩም እኽእል እየ። ኦኬ፣ ምሽ ንዓይ ሕጂ 5,000 ድዮም ዘለውኒ፣ ዋላ 6,000 ዋላ 7,000 ፈለወር። ኣነ 7,000 ኣብ ትሕቲ ምቁፃረይ ተለኩም ክትኣምኑኒ ኢኹም። ክንደይ ኣለውን ኣይነግረኩምን እየ። ምናልባት ትጥቀመሉ ሓንቲ ነገር እቲ ብዝኾነ ክንፈልጥ ኣለና። ሓደ ናቱ ኣነ ከምዚ ሎጎ፣ መላለይ ድሕና ኣውፅዩ፣ ኦኬ፣ መን ኢልካ ክጣያቅ ክኽእል ኣለዎ። ከማነይ ባምቡላ ከይከውን። ባምቡላ ትፈልጡ ኣይዛረብ ኣይብል ጥራሕ ምስሊ ሰብ እዩ ዝመስል። ባዕልኻ ሽዑ እዚ፣ ኩሉ ነገር ኣለዎ ኢልካ ንስኻ ተቐምጠሉ። ኣነ ክነግረኩም ይግደፍ ዝበሃል ነገር የለን። ደብዳቤ ክትፅሕፍ ትኽእል ናብ ይግደፍ ክምለሰልካ ይኽእል ወይ ትዛረቦ የለን። ግን ይግደፍ ዝበሃል ኤንቲቲ ኣብ ሓንጎል ዝፍጠር ነገር እዩ። ኦኬ፣ ኣሎ ኢልካ ተኣምኖ ትሰርሓሉ። መን ምዃኑ ትፈልጥን ኢኻ። ኣቦኻ ዝቐተለልካ ክኸውን ይኽእል፣ ቀታሊ ክኸውን ይኽእል፣ ዋላ ናይ ካልእ ዓለም፣ ኩባንያ ክኸውን ይኽእል። ኣይትፈልጦን ኢኻ። ክንባረበር ክንክእል ኣለና። ኤኒዌይ፣ ናይ ቁራዕ ወይ ክገብር ዲና ሙፍቲ። ኦኬ፣ ክብረት የብሎምን ናጽነቶም ባንዲሮኦምን ንናጽነቶምን ንባንዲሮኦም ሲ ክብረት የብሎምን ኢሉና እዚ ዲና ሙፍቲ። እንታይ ኮን እዩ ተዓዚቡ? ኦኬ፣ ሕጂ እዚ ፎሬን ሚኒስተር እዩ። ኦኬ፣ እቲ ወዲ ሚቲን በራድ እንተደየፍቅደሉ፣ ኣብይ ተደየፍቅደሉ ይብል መስለኩም? ኣይተሓስቡ። ብዙሕ ዘረባታት ኣነ ሰማዕ ኣለኹ። ኖ። ኦኬ፣ እዚ ኣብ ፎሬን ሚኒስተር ኣሎ። ኦኬ፣ ኣብቲ ናቱ ግዜ፣ ኦኬ፣ እንታይ ገይሩ? ኣነ ከምዚ ኢለ ተዛሪበ ነይረ፣ ግን ኣይሰርሐለይን። ሓደ ሪኮርድ ክኾነሉ እዩ። ኣስተውዕሉ። ኦኬ፣ ኣብ ሓደ ቦታ ድሕን ኣለኻ፣ ናይ ግድን፣ ናይ ግድን ዓው ድብል ዘለኹ፣ ሻው ድገብር ዘለኹ ኣይመሰልኩም። ምክንያቱ ዓበለ ዓበለ ስለ ትብሉኒ ኢኹም። ስጋዕ ናታ ስፒከር እየ ድገዝኣ። ብዝኾነ ሕጂ እዚ ኣብቲ ናትካ ቦታ ኮፍ ኢልካ ጸኒሑ ኣሎ እቲ ሰብኣይ ኣብኡ ኮፍ ካብ ድብል ክንደይ ነገር ከማን ጸይቑ ክኸውን ይኽእል እዩ። ክንደይ ነገር ከማን ይዕሪኹን ኣነ ይፈልጥን ምስኦም ኣይሰራሕኩን። እታ ወፂ ድበላ ድጠዋወያ፣ ድጠዋወያ ግን ጽንዕ ዝበለ ሰብኣይ ከም ዘይኮነ ኣብኡ ከለኹ ኣነ ከም ሰብ መጠን ፈሪደ ኣለኹ። ኦኬ፣ ምክንያቱ ከመይ ዓይነት ሰብ ምዃኑ ፈሊጠ ኣለኹ። እዚ ከዓኒ መሊኡ ወፂኡ ኖ ኣይበለን። ምክንያቱ እቶም ብድሕሪት ድለኣኽዎ በዓል ወዲ መድሂን በራድ እሳቶም ክብሉ እዮም። ንምንታይ ኢልካ እንዲኻ ሓንሳብ ንምንታይ ክብልዎ እዮም። ኦኬ፣ ንነፍሱ ንክብረቱ ኢሉ እዩ ወፂኡ። ኣብዚኣ ከነስተውዕላ ዘለና ንክብረቱ ከም ሰብ መጠን እዩ ወፂኡ ተዛሪቡ እምበር፣ ኦኬ፣ ብድሕሪት ጸቕጢ ኣለዎ። ፒሪየድ። ከውርድዎ እኮ ክእሉ እዮም። ኦኬ፣ ኣይተመኽንይሉ። ኦኬ፣ ስርሑ እዩ ሰሪሑ። ኦኬ፣ ንኽብረቱ ክብል ግን ወፂኡ ስርሑ ስለ ዝኾነ ሓንቲ ደብዳቤ መፅያትካ ድሕና ኣንቢብካ ናይ ግድን ክትምልስ ኣለካ። ከምኡ ገይሩ ግን ወስለጥለጥ ኢሉ ማለት ብስነ ስርዓት ኣይበለን። እወ ኢለ ከምኡ እየ ዝርኢ ዘለኹ። ዋላ ሓንቲ ክንብል ኣይንኽእልን ኢና። ከምኡ ይብልኩም ዶ ገለመልታት ዶ ገለመልታት ዶ ገለ ኢሉ። Anyway, I don't know። ብድኾነ ሓደ ነገር ደይርድኦም ከዓኒ፣ እቲ ኣምሓርኛ ዝፈልጥ ህዝቢ ጠፊኡ እዩ ገለመልታት። ኖ፣ ኖ፣ ኖ። ዋላ ዘይትርድአን ከማን እተን ቆልዑት ከማስ ከይተረድአን ሲ ኣምሓርኛ ክዛረባ ስማዕ። ዋ፣ ኣበይ ተማሂርኩሞ? ትግርኛ ሓሊፍኩም ክሳብ ኣብ ኣምሓርኛ ገለመልታት ትብሉ ነገር ኣለዎ። ዋላ ሓንቲ ደይብፅሖም ከሎ፣ ምክንያቱ ኣብቲ ናትና ጂን ስለ ዘሎ they pick it። ብድኾነ ኦኬ፣ ዲና ሙፍቲ ተዛሪበ ኣለኹ። ሕጂ፣ ኦኬ፣ እዚ ክምለስ እተን ሓሙሽተ ሕቶታት ምሽ ኣሎ። ኦኬ፣ ከይደዮ እንዴ ዳርጋ ግን፣ ክብለኩም እየ። ኩሉ ሰብ ክንሓቶ ዘለና ሓሙሽተ ነገራት ኣለዋ፣ እተን WH ዝበሃላ። ኦኬ፣ እተን ሓሙሽተ ነይረ ኣለዋ። ኦኬ፣ መን በሃላይ፣ መን ኢልዎ? ሕጂ እንታይ እሞ ኣለዎ እዩ ገለመልታት ዝብሉ ሰባት ኣለዉ። ኖ፣ ኣለዎ፣ ዓቢ ነገር ኣለዎ። መን ኢልዎ ክንፈልጥ ክንክእል ኣለና። ኦኬ፣ መን ኢልዎ? ፎሬን ሚኒስተር ስለ ዝኾነ፣ ኣነ ክብል ከለኹ ይፈላለ። ሕጂ ጽርግያ ከምኡ ዝብሉ ኣለዉ እንዶ ባዕሎም ፈልጡ ናይ ጽርግያ ከምታ ናታቶም ዓቀኖም። እዚ ግን ተማሂረ እየ፣ ሓላፍነት ኣለኒ ስለ ዝበለ እቲ ዝብሎ ሲሪየስ ኮንካ ክርኢ ኣለዎ። ሕጂ ኣነ ዝብሎን ወዲ መድሂን በራድ ዝብሎን ንስኻትኩም ኩልኹም ሓይልኹም ንዕኡ ስለ ዝሃብኩሞ ናቱ ክልዕል እዩ። ኦኬ፣ ምክንያቱ ብናታትኩም እዞም ኤርትራውያን ትብዎ ዘለኹም ሓይልኹም ማለት እዩ፣ ብናትኩም ስለ ዝጥቀም። ወዲ ኣፈወርቂ ስዒሩ፣ ወዲ ኣፈወርቂ ይስዓርን ህዝቢ ኤርትራ እዩ ተገዲዱ ዝገብሮ ዘሎ። ኦኬ፣ እዚ ክንፈልጥ ክንክእል ኣለና። ግን ከየድፍረና ክንጥንቀቅ ኣለና። እዚ ሰብኣይ ከየድፍረና። ካካይ፣ ካካይ እዩ፣ ናይ ብሓቂ ካካይ እዩ። ኖ፣ ግን፣ ምናልባት ንዓና ክዕተልና ክዩ። ብዝኾነ ሕጂ መን ኢልዎ እንድዩ? ኦኬ፣ ዝለዓለ ሓላፍነት ስለ ዘለዎ ሰብኣይ ናይ ግድን ክጣየቅ ኣለዎ። ኦኬ፣ መዓስ ኢልዎ? መዓስ ኢልዎ? ሕጂ ብዚ ግዜ እዚ፣ ተዳኺሞም ኣለዉ። ሓደ ኣሎ፣ ብዙሕ ሰብ፣ ጠፊኡ ኣሎ ኣብ ኩሉ። ኦኬ፣ ወፂኦም ኣብ ደገ ከዓኒ ዲዕዲዕ ይብሉ ኣለዉ። እኛ ነን ተደመርንን ዋላ ኣይፈልጥን እቲ ዝብልዎ ነገራት ኣሎ። ኦኬ፣ ኢትዮጵያ፣ ኢትዮጵያ እንዳበልካ እንድድሽ ኣነ ብጣዕሚ፣ ብጣዕሚ ዝገርመካ ግን ኣይገርመንን እዩ። በዓል መን እዮም እቶም፣ ናይ ብሓቂ ደቂ ኤርትራ? I don't think ከምኡ ዝገብሩ። ኣነ ከምኡ ዝገብሩ ኢለ ኣይኣምንን እየ። ኣንለስ፣ ገለ ገለ ጥቕምታት ወይ ተኸፊሎም ወይ ገለ መልታት። ኦፍ ኮርስ ሰብ ስሕበት ኣለና። ቅድሚ ሕጂ ተዛሪበ እየ። ስሕበትና ድሕን ድዓገብና ሰልፍ ዲስፕሊን ድሕን ደይበልና ዝኾነ ሰብ ክዕድገካ ክእል እዩ። እያ፣ ኦኬ፣ መዓስ ኢልዎ ከዓኒ ኣብቲ እቲ መሬት ሕጂ ተዓፂና ኣለና። ብዙሓት ዓለም እዮም ዘዳኽሞም ዘሎ። ብዙሕ ነገራት ፀሓይ መፅያ ጥዕም። ብዙሕ ነገራት ኣሎ። ኦኬ፣ መዓስ ኢልዎ ከዓ ፈሊጥና ኣለና። 2019 ክብል ኣይኽእልን እዩ ነይሩ እቲ ሰብኣይ። ግን ኣብ 2019 ክብል ኣይክእልን እዩ። ምክንያቱ ኩሎም ኣበይ ከም ዝኣትዉ ፅቡቅ ጌርና ንፋለጥ ኢና። ሕጂ ግን 2021 ኢልዎ። እቲ ኩነታት ይፈላለ እዩ። ኦኬ፣ ንምንታይ ኢልዎ? ንምንታይ ኢልዎ? ንዕቀት ናይ ህዝቢ ኤርትራ ወዲ መድሂን በራድ ኢለ። ወዲ መድሂን በራድ ከዓኒ ዜሮ እያ ኤርትራ ስለ ዝበለ። እንታይ ኣለኩም? ወላ ሓንቲ እንታይ ኣለኩም? ሉል ክስታይ ነይራ ጠፊኣ። ሸሪካ ባዕሉ እኳ የጥፊእዎ። ኮፍ ኢሉ ክጠፍእ፣ ነቲ ህዝቢ ኢንቨስት ከይገብር ኣሳጊግዎ። ኢና እዚ ድሕን ኤርትራ እንዴት ትፈጥሮ ኾንኩም ደቂስኩም ኣለኹም ማለት እዩ። ተባራበሩ። ሙፍቲ ኮነን ከባራብረና ዝኽእል ሙፍቲ ኢለ ዲና ሙፍቲ፣ እሱ፣ ኢትዮጵያዊ፣ ኤርትራዊ ኣይኮነን። ኦኬ፣ ኤርትራዊ ደይኮነ ኤርትራዊ እንዳበለ ንክንደይ ዓመታት፣ ደብርሰካ ዘሎ ግን ከተለልዮ ክትክእል ኣለካ እብል ኣነ። ኦኬ፣ እንታይ ተረኺቡ? እንታይ ተረኺቡ? እንታይ ተረኺቡ ከምኡ ኢሉ? እንታይ እዩ ተረኺቡስ ከምኡ ኢሉ? ኦኬ፣ ኦኬ፣ ተቋፃፂርዎ መሲልዎ ኣሎ። ሃውኤቨር ግን ሕጂ ሰብ ከማነይ ክወዳደብ ክቀራረብ ክኽእል ኣለዎ። ኣነ እሲካ ሓሪቕካ ወይ ከዓ ነዲድካ ኡስ ዘይምባል። ኦኬ፣ እቲ ኣብ ከብድና ፋየር ዝወልዓልና፣ ክንጥቀመሉ ክንክእል ኣለና። ዳይቨርትድ ክንገብሮ ኣለና ናብቲ ቁም ነገር መግበር። እሲካ ሓሪቕካ ሽኮርካ ተላዒሎ ድያ ገለመለ ኢልካ ጠጦ ምባል ዘይኮነሲ እቲ ኤነርጂ ኣምፂኻ ከመይ ጌርካ ዳይቨርት ትገብረሉ ኣብ ፍቕሪ፣ ፍቕሪ ንዓኻ ዝመስል ሰብ ኣላሊኻ ተኣኪብካ ገለ ነገር ትገብር። ኦኬ፣ ከመይ ከመይ ኢልዎ? ኦኬ፣ ሰብ ኣኪቡ ከመይ ኢልዎ ከዓኒ? ከመይ ኢሉ ኢልዎ ነዚ ነገር እዚ? ብዙሓት ሪፖርተርስ ኣምፂ ተዛሪቦ። እዚ ዶኪመንት ክኸውን እዩ። ኣስተውዕሉ፣ ዶኪመንት ክኸውን እዩ ንኩሉ መዓልቲ፣ ንኩሉ ግዜ። ኣብዚኣ ዝፀየቐ ከዓኒ ሪኮርድ ክኸውን እዩ ንኩሉ ግዜ፣ ፎርኤቨር ኤርትራዊ ስጋዕ ዘሎ። ኦኬ፣ ሕጂ ንኣብነት ኣነ ምሽ ዝዛረብ ኣለኹ፣ ብዚ ኣነ የለኹን። ነዚ ናተይ ስራሕ ሕጂ ዝተወለዱ ኣልዒሎም ከም ዝቕፅልዎ ወይ ከዓኒ ሂወት ከም ዝዘርኡሉ ኣነ 100 ካብ 100 ይፈልጥ እየ። እዚ ኣነ ዝዛረቦ ዘለኹ እኮ ካልኦት ሰባት ዝሰርሕዎ እየ። ኣነ ሂወት ዝፈጥረሉ ዘለኹ ምስ ናትና ክሰማማዕ በር ብዙሓት ሰባት ኣይርዳእናን ኢኹም ትብሉ ነይርኩም። ብዙሕ ግዜ ኻ ንዓኻትኩም ሕጂ ዘሎ ሰብ ክርድኦ ኣይኮንኩን፣ ደቅኹም ግን ከም ዝርድኦም ይፈልጥ እየ። ሕጂ ዘለዎ ከዓኒ እቲ ጥቡቕ ኣነ ኢለኩም ፅቡቅ ግዜ እንዲ ደሎ ዓለም ሽፍት ትገብረሉ ስለ ዝኾነ ኣብዚ ዝረእካዮ ስለ ዘብል እሱ እዩ ከዓ ብብዝሒ ሕጂ ከውፅእ ደልየ ደለኹ። ማኣታን ነዚ ተጠቂምና ንሕና እንታይ ኢና ንደሊ? ኦኬ፣ ሰብ ናብ ኣፍሪቃ ከይድ፣ ንሕና ካብ ኣፍሪቃ ንወፅእ። ዌክ ኣፕ፣ ኦኬ፣ ዌክ ኣፕ። ኦኬ፣ ሕጂ ኣብ ካልእ ከይኣቱ ብድኾነ እዚኣ ወዲአያ ኣለኹ እንዴ፣ እዚአን ወዲአን። እቲ ማይ ኦኬ፣ እቲ ማይ ይመውቅ። እዚኣ ዝነገርኩም እየ፣ እንደገና ክደግመልኩም፣ ክደግመልኩም፣ ክደግመልኩም። እቲ ማይ ይመውቅ፣ ኦኬ፣ ይመውቅ ኣሎ፣ ሰብ ኣይፈልጥን ኣሎ። ያ ናህና ማለት እዩ። እቲ ማይ እንዳመሞቀ ከሎ እቲ ሰብ ይፈልጥ የለን። ኦኬ፣ እቲያ ፋየር፣ እቲ ኦቨን ሃይ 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 እንዳገበሮ ከይድ ኣሎ። ናይ መጨረሽታ ክንነድድ ኢና። ሽዑ ዋላ ሓንቲ ፍሪዝ ኢኻ ትኾን። ድሕን ሜትካ ሜትካ ኢኻ። ነታ እንቁርዖት ከምኡ ይረኺብዎ። ኦኬ፣ ነጢርና ኣይንወፅን። ሕጂ እቲ ማይ ድሕን ኣቢሉ ትድንዝዝ፣ ትሾክ ትኸውን። እንታይ እዩ ተረኺቡ ኢልካ ስለ ትግርም ነጢርካ ክትወፅእ ኣይትኽእልን ኢኻ። ኦኬ፣ ምክንያቱ ኦልሬዲ ተለማሚዱስ ነፍስኻ ነዲድካ ኣለኻ። ኦኬ፣ ካብዚ ሕጂ ኣይርዳእናን ኣሎ እምበር ነዲድና ኢና እኳ። እዚ ሰብኣይሲ ክንደይ ብፁዓት ዝጠፍኡሉ፣ ክንደይ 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 በላሕቲ፣ ክንደይ ዳይናሚክ ሓንጎል፣ ክንደይ ብፁዓን ዝጠፍኡሉ ሲ ከማራኽሶ ከሎ ነዲድና ኢና። እዚኣ ካልአይቲ የብላን። ኦኬ፣ እዚ ነቲ መንግስቲ ኸማሲ ብሒቕካ ከተውፅኦ ክትክእል ኣሎ። እዚኣ ተገበረት እዚኣ እስኻ ንዓና ከምዚ ኣብዚ ደረጃ እዚ ክትበፅሕ ጌርካና ጥፋ። እስኻን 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 ኣይተድልዩናን ኢኹም። ኤርትራ ክትሓዊ ክትክእል ኣለዋ። እዚ ዓይነት እዚ ሰብ ክሓስብ ክኽእል ኣለዎ። ኦኬ፣ ነጢርካ ኣይውፃእን። በብቁሩብ ስለ ትነድድ ዘለካ ነጢርካ ክትወፃእ ኣይትኽእልን ኢኻ። ሕጂ ኸ እንታይ ኢና ክንገብር? What we going to do now? እንታይ ተሪፉ ኣሎ ሕጂ? እንታይ ኢና ክንገብር? ክንሓስበሉ ክንክእል ኣለና ደቂ ነጋውስ። ኦኬ፣ ኩሉ ፈቲኖም እዮም። ኩሉ ብሃይማኖት፣ ብጉጅለ፣ ብውግእ፣ ብጥሜት፣ ብምስጋ፣ ብኩሊት ምሻ ኔምት እስኹም ትፈልጡ ካባይ ንላዕሊ። ብኩሉ ከምዚ ንደርሆ፣ ሓንቲ ናይ ደርሆ ከዓ ከምፃልኩም እየ። ከምዚ ገይሩ ኣነ እቲ ክስታይ ክብሎ ከለኹ እኮ ናይ ብሓቂ ኣብቲ መሬት ኤርትራ ኣሎ። ነታ ደርሆ ምንጭጭ እንዲ ዘብላ ከምፃልኩም እየ። ከምዛ ናይ ሎሚ ናይ ፍሮ እያ፣ ክብሪ ንፍሮ ክንህባ እሞ ኩሉ ነገር ገይሮምና። ግን ስቲል ኤርትራዊ ነብር ኣሎ። ብዝኾነ ኩሉ ፈቲኖምና ኣይሰርሓሎምን። ትግርኛ ስኹም ገለ ሓንሳ ሓንሳ ኣይሰርሓሎምን ቋንቋ እዩ፣ ግን ክንብቡ ከሎ ሰንስ ዘይሂበኒ። ኩሉ ፈቲኖም ኣይሰርሓሎምን። ሃይማኖት፣ ዓሌት ዝኽብሎ ፅናሕኪ፣ ኣውራጃ፣ ኣበይ ኩሉ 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 ሰሪሖም ኣይሰርሓሎምን። ኦኬ፣ እዛ ብዘ ደሎ እሞ እንታይ እየ ፅሒፈ ብዚ ዳሕራይ ነዚኣተን ክዛረብ፣ ነዚአን ናይ መጨረሽታ ሰለስተ ዘለዋኒ ክዛረብ እየ። ኦኬ፣ ምጥላም እየ። እዚ ምጥላም ሰብ ድሕን ጠሊሙካ በሰላ እዩ ዝገድፈልካ። ሓደ ሰብ ድሕን ጎዲኡካ ብጣዕሚ እቲ በሰላ ሕጂ እንደገና ክጥለም ከለካ እቲ በሰላኻ እንደገና እዩ ዘብለልካ። ምጥላም ፎ እዩ። ኦኬ፣ ትፈልጥዎ ኢኹም፣ ምጥላም በሰላ እዩ። ብዙሕ ዓይነት ኣጠላላም ኣሎ። ዋላ በዚ ባሕሪ ድመፁ፣ በዚ ሽግራት፣ ዋላ ትፈትዎ ሰብ ክጠልመካ ከሎ፣ ዋላ ገለ እዚ ጥልመት በሰላ ይገድፈልካ እዩ። ሕጂ ኤርትራውያን በሰላ ኣለዎም ንማለት እዩ። ዝተጋገዮም፣ ዝተደጋገመ በሰላ ኸውን ኣሎ። ሕጂ ካብዚ ወዲ መድሂን በራድ ብዙሕ ዘረባታት ተዛሪቡ፣ ተደሚርና ዶ፣ እስኻ ኢኻ ትመርሓና ዶ፣ እንታይ ዶ፣ ዜሮ ተሪፋ፣ ዋላ ሓንቲ ዋጋ የብላን። እዚ እቶም ባዕዳውያን ድምድብሎም፣ እቶም ሃፀያውያን ባዕዳውያን እሳቶም ንኤርትራ ድብልዎ ዝነበሩ ነገር እዩ። ዋጋ የብላን ህዋ። ዋጋ ድሕን ደይብላ ደኣ እንታይ ክንደይ ደለይቲ ኣለዋ? ሙሉእ ዓለም ንኤርትራ ደልያ። ዋጋ ድሕን ደይብላ ደኣ ንምንታይ ዘይገድፍዋ? ኣብኡ ክገድፎ እየ። ኣብ መጀመርታ ስጋብ ሕጂ፣ ካብ መጀመርታ ስጋብ ሕጂ ካብ ገድሊ ኤርትራ፣ ኦኬ፣ እዚ ነገር እዚ፣ ኤርትራ ብነብሳ ንኸይትኽእል ስዒራ። ምኽንያቱ ኣብ ኣፍ ደገ ኤርትራ እዩ ነይሩ። ኣብ ኣፍ ደገ ኤርትራ ግን ኣብ ኣፍ ደገ ሲቲ ከተማ ኣስመራ ኣብኡ እዮም ነይሮም እቶም ተጋደልቲ። ስጋብ ድሕሪት መሊሶም ኣዳኺሞሞም፣ ኣዳኺሞሞም፣ ኣዳኺሞሞም ስጋብ ሕጂ። ኦኬ፣ እዚ ከዓኒ ዝተቐመጠ ገንዘብ ፋይናንስ ተገይሮም እዮም። እዚ ክነግረኩም፣ እዚ ክትፈልጥዎ ደለኩም። ኦኬ፣ ኣዳኺሞሞም እምበር ቀደም ምሽ ኤርትራውያን ምሽ ዶ ንኢትዮጵያ ንሙሉእ እቲ ኣፍሪቃ ዝበሃል ከማን ምስ ተቋጻጸርዎ ነይሮም። ምኽንያቱ በላሕቲ ብዝሕቲ በላሕቲ ነይሮም። ኦኬ፣ ምሽ ዶ ንዓዶም ንማለት እዩ። ምሽ ዶ ንዓዶም ሲ ንኻልእ ክቋጻጸሩ ግን ጉሩብ ወሰዲዶምሎም ብደገን CIA እቲ ዝበለጸ መጽናዕቲ ናይ ወዲ ሰባት ደጽንዑ ኣብ ውሽጦም እትዮም ከም ከበታቲኖሞም። እዚ ኣነ ሓሶት ኣይኮነን። ጀብሃ ጓዮም እዮም ትፈልጡ ኢኹም። ኦኬ፣ የደንዝዙኻ። ኤኒዌይ፣ እዚ ካብ መጀመርታ ስጋብ ሕጂ ከም ተገበረ ማለት እያ። እዚኣ ኸ የደንዝዙኻ፣ እንታይ ከም ትገብር ይጠፍኣካ። ከምዛ ናይ እዚኣ፣ እዚኣ ፍሮግ እንዳወዓየ፣ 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 እንዳወዓየ ከይዱ ኣብ መጨረሽትኡ እንዳነደደት ደንዚዛ ክትወፅእ ኣይከኣለትን። ምኽንያቱ ይውዒ እሳ ትለማመዶ ትቕየር። ካብ ውሽጣ ኮልድ ብላድ ነጊረኩም እዮም ትቕየር። ነቲ ትመሳሰል፣ ትመሳሰል። እዚ ምምስሳል ክተርፍ ክኽእል ኣለዎ። እዚ ምጽማም ክተርፍ ክኽእል ኣለዎ። ኦኬ፣ ሕመካ ኣሎ፣ ሕመኒ ኣሎ ክትብል ክትክእል ኣለካ። ኖ፣ እሲካ ደይ ምሕላፍ። ንፍሮግ ኣይጠቐመን ጥራሕ በሉ። ንፍሮግ ኣይጠቐመን። ኦኬ፣ ይድንዝዘካ ማለት እዩ። ኦኬ፣ እዚ ዶክተር ኣብይ ዝበሎ መጀመርታ፣ ዶክተር ኣብይ ክመርሓኩም እየ ዝበለ፣ እዚ እንዳጀመረ፣ እንዳጀመረ ክኸይድ ከሎ እዩ። ካብቲ ናይቲ ሜዳ ዝገብሮ ንስኹም ባዕልኩም ትፈልጥዎ። ኦኬ፣ ብዙሕ ነገራት እንዲ ዝገብር ነይሩ። ኣደንዚዝዎም እዩ ነቶም ሃሱሳን። ኩሉ ሃሱስ እዩ ከዓኒ። ኩሉ ፈላጥ ከይመስለኩም፣ ሽመት ዘለዎ ብዙሓት ሃሱሳት እዮም። ከዓ ኩሉ ግዜ ኣለዉ። ዋላ ጽቡቕ ክኸደኑ፣ ዋላ ጽቡቕ ዝዛረቡ ግን ሃሱሳን። ምኽንያቱ ሓደ ሰብ ሰዓቢ ድሕን ኮይኑ ሃሱስ እዩ። መራሒ ክኸውን ኣለዎ። ፒሪየድ። ኦኬ፣ ኮንትራት። ኦኬ፣ ሕጂ እዚ ህዝቢ ንዕኡ ክሓቶ ኣይኽእልን እዩ። ምኽንያቱ ኮንትራት ኣይሃብኩምንን ኢሉ እዩ። ድሕን ኮንትራት ኣይሃብናዮ እንታይ ይገብር ኣሎ ናብኡ? እቶም ንዕኡ ትድግፉ ኸ እንታይ ኮንኩም ኢኹም? ሕማም ኣለኩም ድዩ? ኮንትራት ኣይሃብኩምንን ኢልኩም። ነዚ ሰብኣይ ከማን ወፂኡ ክዛረቦ ኣይከኣለን። እዚ ኣነ ይበልኩም እሱ ኢሉ ኮንትራት ድሃበኒ ሰብ የለን ኢሉ። ክንዲ ምንታይ ወዲ መድሂን በራድ፣ ናይ ወዲ መድሂን በራድ እቲ ተዓባብዩ ኣተዓባቢኻ ዓቢ ተራ ኣለዎ። ኣብኡ ከለኹም ኣንብቡ። ኣተዓባቢኻ ዓቢ ተራ ኣለዎ። ኦኬ፣ ኮንትራት ኣይሃብኩም፣ ዜሮ ተሪፋ። ሉል ነይራ፣ ሉል ትበሃል ነገር የለን፣ ዜሮ ተሪፋ ኢሉና። እዚኣ ከዓ ኣነ ይበልኳ እንድተባሃለ እየ ዝደግመልኩም ዘለኹ። ኦኬ፣ ከመይ እታ ዕንቁሩ ዓብሲ በብንእሽተይ፣ በብንእሽተይ፣ በብንእሽተይ እቲ ህዝቢ ኤርትራ ከዓ ከምኡን ማለት እዩ። ኦኬ፣ ኦኬ፣ ንሱ ንዓና ንዕቑና እየ፣ እሱ ድሕን ንዕቑና ከምዛ ዝበልኩም ደቂ ኣነ ድሕን እዛ ገዛይ ደይኽበርክዋ ብደገ ሰብ ንዓይ ክኽብረኒ ኣይጽበን እየ። ንስኹም ከማ ናብ ናብራኹም ከምኡ ድሕን ኣለኩም ነብስኹም ኣኽብሩ፣ ሰበይትኹም ሰብኣይክን፣ ስድራኽን ክተኽብራ ኣዘርዋይዝ እቲ ብደገ ንዓኹም ዝኽብረኩም ድበሃል ሓሶት እዩ። This is fact. ኦኬ፣ ንሳቶም ንዕኡ ንዒቖሞ ክበሃል ኣይኽእልን እዩ። ንዕኡ ንዒቖሞ ኣይኮኑን። ኦኬ፣ ንሱ ካካ እዩ መጥፍኦም። ኦኬ፣ ምኽንያቱ ብዙሓት ፓፐትስ ኣለዎ። ፓፐትስ ማለት ኮራኹር ኣባጊዕ ኣለዎም፣ ኬድኩም ኣጥፍኡ ዝብሉ፣ ከጥፍእ ይኽእል እዩ። ንዑ ንዕቀት ኣይኮን፣ ንዕቀት ናይ እንታይ ናቱ ፖሊሲ ናቱ እዮም ዝገብርሉ ዘለዉ፣ ናይ ኤርትራውያን ንዕቀት እዩ። ኦኬ፣ ግን ንሳቶም ድልየቱ እዮም ዝገብሩሉ። የ፣ ንሳቶም ድልየቱ እዮም ዝገብሩሉ። ኦኬ፣ ናይ መኸተ፣ እንታይ እዚ? ናይ መኸተ ዓይልና ክብረት ኣለዎ ኢሉ ኣምባሳደር፣ ሓደ ኣምባሳደር ተዛሪቡ። እቲ ኣምባሳደር፣ ኦኬ፣ እንታይ ይበለ? እዚ ነንእሽተይ መፂኡ ድዓናቐፈና መን እዩ ሽሙ? ፅንሑ ክነግረኩም እየ። ሽሙ ኣምባሳደር ብርሃነ ገብረ ህይወት ዝበሃል ከም ገለ ዓይነት ርእሱ ኢሉ ሲ፣ ንሕና ንምኸተ፣ ንምንታይ ንምክት? ከማን ንምንታይ ንምክት? ንኣብይ ንኢሳያስ ንምክት? ዋይ ንምክት? ኦኬ፣ ንምንታይ ንኤርትራዊ ዘይምክት ኤርትራዊ? እዚ ንእሽተይ ነገር እዩ፣ ንእሽተይ ዕንቅፋት ኣይኾን ኢሉ። ኖ፣ ኣቃሊልካ ክረአኻ ይክእል። ምኽንያቱ ጎይትኡ ስለ ዝሰደዶ፣ ኦኬ፣ እቲ ጎይትኡ ስለ ዝሰደዶ ከም ቀሊል ገይሩ ሓሲቦ። ቀሊል ኣይኮነን። ህዝቢ ኤርትራ ስውእን ባንዴራን ክብረትን፣ ኦኬ፣ ክቃለል ከሎ ናይ መኸተ ጥራሕ ኢሉ። ንምንታይ ኣንታ መካቲ፣ ንምንታይ ትምክት? ንኣብይ ትምክት፣ ነዚ ዲና ሙፍቲ ኣብቲ ናቶም ዘለዎ ቦታ ክጸንሑ ትምክት። ኦኬ፣ ንኢሳያስ ክትምክት፣ ዜሮ ዓድኻ ዋጋ የብልካን ዝብለካ፣ ንነብስኻ ዘይትምክተላ። ኣትሊስት ኢድካን እግርኻን ምሓዝ እኮ ጽቡቕ እዩ። ደቂ ነጋውስ ንባራበር፣ ኦኬ፣ እንዳኽበረካ ኢኻ ከተኽብሮ ትኽእል። ኦኬ፣ ኖ፣ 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 ትሮቦ በዚሑ፣ ሕጂ ብጣዕሚ በዚሑ። ኦኬ፣ ሰብ፣ ኣብዘን ሰለስተ ኣለዋ ንተሪፈን ክብለኩም እየ። ፈትወኩም ዶ ከኢለኩም እየ፣ ደቂ ነጋውስ፣ ፈትወኩም እየ፣ ፈትወኩም እየ። እዚኣ ፀሓይ ከዓ ደስ ክትብለካ። ኣነ ብጣዕሚ እየ ፀሓይ ድፈቱ። ዓይነይ ይፅሎ፣ ዓይንኻ ዓሚትካ ናብ ፀሓይ ድሕን ከምዚ ጌርካ፣ ፅቡቅ እዩ። በስ ኮፍ ኢልካ ክኸውን ኣለዎ። ምክንያቱ ሓንሳብ ሓንሳብ ዎክ እንዳገበርኩ ክገብር እየ። ምስ ፀሓይ የዕልል። ብጣዕሚ፣ ብጣዕሚ ምስ ፀሓይ ብዙሕ ፍቅሪ ኣለኒ። ፍቅሪ ኣለኒ። ራ ይብልዎ። ኦኬ፣ ብራ ክሰርሓልኩም እንዴ፣ ፀሓይ ድሕን የላን፣ ንሕና ክንነብር ኣይንኽእልን። ኤኒዌይ፣ ናይ ፀሓይ ናይ ወርሕን ክሰርሓልኩም እየ፣ ፅሒፈ ኣለኹ። ፈትወኩም እየ ደቂ ነጋውስ፣ ፈትወኩም እየ፣ ፈትወኩም እየ፣ ፈትወኩም እየ። ፕሊስ፣ ንዕበ፣ በላሕቲ ንኹን፣ ዩ ኖ፣ ቀለስቲ እዮም፣ በላሕቲ እዮም እኮ ነይሮም ስድራ። ግን እቲ ካብ ፍቅሪ፣ ፍቅራት ድሕን ኮይና፣ እቲ ናህና ፅቡቅ ፈጣሪ ከምፃልና እዩ። ብዝኾነ፣ እዘን ኣለዋ፣ ሰብ ኦኬ፣ ሰብ ርሂፁ፣ ነጊረኩም እየ፣ ርሂፁ ኣብ ግዜ ሙቆት፣ ኦኬ፣ እንቁርዖብ ግን ነቲ ቦታ እያ ትመሳሰል። ኦኬ፣ ሰብ ድሕን ሃሩር መይቱ፣ ኦኬ፣ ርሂፁ እዩ። ረሃፅ ምሸ ውፅእ፣ ሽዑ ንፋስ ምስ ወቕዖ ዛሕሊ ፈጥር። ኦኬ፣ ከምኡ እዩ። ግን እንቁርዖብ ግን ነቲ ቦታ፣ ሕጂ እንቁርዖብ ኣይንኹን፣ ሰብ ንኹን። ኦኬ፣ ኮልድ ብላድድ ኣይንኹን። ሓዊ ክህልወና ኣለዎ። ንሕና ኤነርጂ ኢና፣ ወልዕዎ ሓውኹም። ኦኬ፣ ኣትሊስት ሰሚርኩም ተዛረቡ። ከምዚ ከም ፈጥፍጡ እዮም። ሰሚርኩም ተዛረቡ። ኦነስትሊ፣ ወላ ሓንቲ ውግእ ኣየድሊ፣ ገለ የድሊ፣ ምስማር ጥራሕ፣ ምስማር ጥራሕ። ሰሚርካ፣ ኖ፣ እዝን፣ እዝን፣ እዝን ኢና ንደሊ፣ እዝን፣ እዝን፣ እዚ ኣይንደሊ፣ ሕጊ ገበረልና። እዚ ኦፖርቹኒቲ ሕጂ ንሕጊ ክግበር፣ ኦኬ፣ ፍትሒ ክፍጠር፣ ኦኬ። እሞ፣ ንሕና ኣነ ሳልሳይ ዓለም ክበሃል ከሎ ካታዕ ነይረ። ንሕና ሳልሳይ ዓለም ኣይኮናን። ሳልሳይ ዓለም ዝበለ ኣብ ቅድመይ ጠፊኡ እዩ። ዋላ ዝኾነ ዓሌት ይኹን። ፕሊስ፣ ኣነ ከምኡ እየ ሳልሳይ ዓለም ንሕና ዲቨሎፒንግ ወይ ክብል ነይረ፣ ንምዕብል ዘለና። ኦኬ፣ ሳልሳይ ዓለም ግን እስኹም ኢኹም ሳልሳይ ዓለም እብሎም ነይረ። ስቲል ኣነ ናተይ እምነት ከም ዘለዎ። ሕጂ ፕሊስ፣ ንፍለጥ እንታይ ንገብር ክብል ኢለ። ኦኬ፣ እንቁርዖብ ዝሑል ደም ስለ ዝኾነት፣ እዚ ሕጂ ክደግሞ ፀናሕኪ እየ፣ ግን ማእታን ክርዳእና ብዝበለፀ። ፖዝ እንዳገበርኩም ከዓኒ፣ ኣብ ውሽጢ ክስታይኩም ክኣቱ ዕድል ሃብዎ። ቀስ ብቐስ ነቲ ቦታ እያ ትመሳሰል። ከይትመሳሰሉ፣ ከይትመሳሰሉ። ወዲ ንጉስ፣ ደቂ ንጉስ፣ ደቂ ነጋውስ ኣይመሳሰሉን እዮም። ጌጋ ኣይገብሩን እዮም፣ ግን ኣይመሳሰሉን እዮም። ብሓቂ ሓቀኛታት እዮም፣ ኣብ ግንባሮም ዝውቅዑ እዮም። ዝኾነ፣ ኦኬ፣ እዚ እቲ ዘላቶ ሓደጋ፣ እዚ ምምስሳል፣ ኣስተውዕሉ፣ ዋላ ናብ ሰብ ምምስሳል፣ ኦኬ፣ ነቲ ዘላቶ ሓደጋ ኣይተላልዮን እያ። እዚኣ ኣብ ርእስኹም ክትኣቱ ክትክእል ኣላ ደቂ ነጋውስ፣ ኦኬ? ግን፣ ኣይተላልዮን፣ ዶንግያ፣ ያ፣ ከመይ ይፅሓፍ? ዶንግያ እዩ ዝርድኣ ምስ ከባቢኣ ክትመሳሰል። ክትመሳሰል ምስቲ እሱ እቲ ማይ ውዒ እሳ ትቕየር። እቲ ማይ ውዒ እሳ ትቕየር። ከምዚ ከምዚ እንዳበለት፣ ኦኬ? ነቲ ከባቢኣ ክትመሳሰል ክትብል፣ ኦኬ? ትነድድ። ተፃዋርነት ዝብል ነገር፣ ተፃዋርነት ክጠፍእ ኣለዎ ደቂ ነጋውስ። ንዓባዩ በላ፣ ንዓባዩ በላ ተፃዋርነት። ኣይፃወርን እየ ክትብል ኣለካ። ኣይፃወሮን እየ። This is too much። እዚ በዚሑ ኣሎ፣ ቀይዲ በቲኹ። ኖ ተፃዋርነት። ክትፃወር የብልካን ወዲ ንጉስ፣ ጓል ንጉስ፣ ክንፃወር የብልናን። ናብ ናተይ ከዓ ከምፆ፣ ክንፃወር የብልናን። ባዕልና፣ you know፣ ንብዙሕ፣ ንብዙሕ፣ ንብዙሕ ዓመታት ብኤርትራ ከም ዝነበረ እቲ ኤርያ ዶ ትፈልጡ ኢኹም? ብኤርትራዊ ጉልበት፣ ብኤርትራዊ ምክልኻል፣ ብኤርትራዊ ኩሉ ንሕና ኣብ ጫፍ ስለ ዝነበርና፣ ስለ ዘለና፣ ደቂ ነጋውስ። ኣይ ቲንክ ነግራም ዶ ኮይነ ሎም መዓልቲ፣ እዚ ሰብኣይ ሲ ንኩልና ኣፌክት ገይሩና፣ ንኩልና ተንኪፉና ስምዒተትና ምሽ። ፈትወኩም እየ ደቂ ነጋውስ፣ ሸር ግበርዎ ፕሊስ። ክንፈልጥ ክንክእል ኣለና። ነብስኻ ባዕልኻ ድሕን ኣኽቢርካዮ ጥራሕ እዩ ሰብ ዘኽብረካ። ፈትወኩም እየ።